ኣብዚ መስለኒ። እቲ ሓደ እታ ናይ ፌስቡክ ከም ለበዋ ነይራ። ካልእ ናይ ምስግና ባህታ ሕቶ ኢልክ ዶ ነይርካ ሓቀይ? እወ፣ ኢዱ ሓፍ ከብል ኣይከኣለን። ምስግና፣ go ahead፣ ሕቶኻ ተኣሽሙ ባዕልኻ ክስታይ ግበረ። Alright, thank you, Mira. ስማዕ ኣለኹ? You welcome. እወ፣ ስማዕ ኣለኹ። Okay, thank you, David, for the great presentation. ከምኡ ስኒትና በቲ ትገብሮ ዘለኹም፣ ንሓቂ ብፍላይ እቲ ኣብ ክልቲኡ ቋንቋ ተኪርኩም ትገብሮ ኣስተምህሮታትን ክትዓትን ኣድላይ እዩ። ምክንያቱ ክልቲኡ ሳይድ ናይቲ ኢንቴሌክቹዋል ንብሎ ዘለና ኮሚኒኬት ገይሩ ኣብ ሓደ ሙሉእ ዝኾነ ተረድኦ ናይ ኩነታትና ክበፅሕ ክእል ማለት እዩ። ናተይ ሕቶ ዳዊት ብዛዕባ ናይ ኣንቶኒ ታሪክ ነርካ፣ ንኤርትራ ሲ ናይ ኤርትራዊ ዜጋ ምግባራ፣ ምክንያቱ ናይ ዜግነት ሕቶ ከም ሕቶ ኣቕሪብካ ነርካ ከም መፍትሒ። እሞ ነዚ ብመንፅር ናይ ኤትኒክ ፖለቲክስ ወይ ኤትኒክ ኣይደንቲቲ ፖለቲክስ ንሪኦ ከለና፣ ከም ንሪኦ ዘለና ገለ ፍሪንጅ ግሩፕስ ላይክ እዞም ኣጋዝያን ዋላ ብርመፃ ዝበሃሉ ቱ ማች ኣብ ኤትኒክ ኣይደንቲቲ ዝተመርኮሰ ፖለቲክስ ኣካይዱ ኣለዉ። እዚ ከዓ ነቲ ዩኒቲ ናይቲ ኤርትራዊ ሃገር ብምሉኡ ዝሃሲ ወይ ከዓ ቁሩብ ፅልዋ ዝገብር ክኾን ኣሎ እሞ፣ ሕጂ እቲ ትሕቶይ ሲ፣ ሕቶ ናይ ናሽናሊቲስ ብመንፅር ናይዚ ዜግነታዊ ኤርትራ ምፍጣር ዝበልካዮ ሲ ብኸመይ ክረጋገፅ ይኽእል? እዚ ንፈልጦ እዚ ዲክቴተር ሚሊታሪ ኣድሚኒስትሬሽን ኣቑሙ ንኤርትራ ኣብ ዞባ ማቒሉ፣ ንኹነትን ብሄራት ጨፋሊቑ መሰላትን ጓዕፂፁ ዝኸይድ ዘሎ። ስለዚ እቲ ዝፈጠሮ ናይ ዞባ ምምሕዳር ንምልኪ ብዝጠቅም መገዲ ገይርዎ እምበር መሰላት ናይ ብሄራትን ህዝብን ዝውክል ኣይኮነን። ስለዚ ኣብቲ ናይ ዩኒታሪ ወይ ከዓ እቲ ሰንትራላይዝ ሲስተምን ወይ ከዓ እቲ ዲሰንትራላይዝ ዝኾነ፣ ገለ ሰባት እኳ ብኤትኒክ ፌደራል ሲስተም ዝገልፁ ኣለዉ። ኣነ እኳ ዘይድግፎን እየ፣ ግን ዲሰንትራላይዝ ዝኾነ ሲስተም ነተን መሰል ናይ ብሄራት ዝሕሉ ንምርግጋፅ እንታይ ክግበር ይከኣል? ወይ ከዓ እንታይ ርእይቶ ኣለካ ኣብዚ ጉዳይ እዚ? Thank you ወዲየ። Thank you, ምስግና። I appreciate your question. እታ ሕቶ ንባዕላ ሓደ ናይ ሙሉእ መዓልቲ ፕሬዘንቴሽን ትሓትት ሕቶ እያ። ግን let me say ካብ ኣሕፅር ኣቢለ፣ እታ ኤርትራ ናይ ዜጋታታ ክንገብራ ኣለና ክብል ከለኹ፣ ምናልባት ኣርሒቑ ዝጥምት ነገር እዩ። ኢሚዲየትሊ ሕጂ ክንበፅሖ እንኽእል ነገር ከም ዘይኮነ ይርድኣኒ። ኣነ ብፍላይ እቲ ዘሎ ኤትኒክ ድዩ፣ ሪሊጅየስ ድዩ፣ ሪጅናል ድዩ ሞቢላይዜሽን ኣብ ፖለቲካና ደፍርሕ ነገራት ኣለዎ በሃላይ እየ። ኣብ ቃልሲ ከለና ሲ ማሕበራዊ ሓይልታት ክበሃል ከሎ ንሕና ንፈልጦ ወይ ንዝክሮ ሰራሕተኛታት፣ ሓረስቶት፣ ደቂ ኣንስትዮ፣ ተምሃሮ፣ መንእሰያት፣ በዚ ኢና ንኸይድ ነርና። ሕጂ ሊትራሊ ንሕና ኣብ ዘይንፈልጦ ኩነታት ኣቲና ኣለና። ብፍላይ እቶም ኣብቲ ዝብሎ ዘለኹ ኩነታት፣ ቀንዲ ተመክሮና ኣብቲ ዝብሎ ዘለኹ ኩነታት ዘተኮረ ዝነበረ ኣይኮነን። ግን ጥራሕ ብኔጋቲቭ ጥራሕ ክንሪኦ የብልናን። ብገለገለ ሸነኻቱ እንድሕር ናብቲ ቀንዲ ዕላማና ዘተኮረ ሞቢላይዜሽን ኮይኑ፣ እንድሕር ንደቂሱ ዘሎ ሸነኻትና ከተስእ ዝኽእል ኮይኑ፣ ከም መሰጋገሪ ነገር ክንቅበሎ ንኽእል ኢና። ግን ኣብኡ ጠጠው ክብል የብሉን። እቲ ሓደጋ ናይዚ ምልዓዓላት እዚ እንታይ እዩ? እቲ ዓንተወይ ዝጠቐስኮ እቲ ሶሻል ካፒታል ዝበሃል ነገር ስለ ዘዳኸሞ። ንኣብነት እቲ ኣብ ነንሕድሕድና ኣብ ቃልሲ ከለና፣ ሳሆ ድዩ፣ ዓሳውርታ ድዩ፣ ትግርኛ ስፒክን ድዩ፣ ጀበርቲ ድዩ፣ በንዓመራይ ድዩ፣ ዋላ ቢለን እዩ፣ ባርያ ድዩ፣ ዋላ ኩናማ እዩ፣ ብዙሕ ተላሊና ኢና ነንሕድሕድና። ኣኸና እቲ ተስፋ ዝነበረ ከዓ እንታይ እዩ? እዚ ሶሻል ካፒታል እዚ እንዳዓበየ እንድሕር ከይዱ፣ ኤቨንቹዋሊ እታ ሃገራ ምህናፃ ይኹን ንቕድሚታ ምስጓማ ኣዝዩ ክሕግዘና እዩ። ኣብዚ ግዜ እዚ እቲ ተፈጢሩ ዝነበረ ሶሻል ካፒታል ነጥፍኦ ኣለና፣ ንበታትኾ ኣለና ኣይኮነን? ስለዚ እቲ ኣፒል እንታይ እዩ? ነቶም ኣብዚ ጉዳይ እዚ ተሰማዕነት ዘለዎም ዜጋታት መኣረምታ ክገብርሉ ክፅዕሩ እዩ። እዚ ንኩሉ ዝምልከት እዩ። It's not for specific side። ንምንታይ እሱ እንድሕር ዘይጌርና ሃገር ክንሰርሕ ኣይንኽእልን ኢና፣ ንፍተዎ ንጥላእ እዮ። ዳሕራይ ዋላ ሕጂ ንኣብነት ሓደ ሸነኽ ዲሞክራሲያዊ መሰል ናይ ሓደ ኤንቲቲ ኣገዲስዎ ዝተስአ ክኸውን ይኽእል። ብርእይቶይ እንተ ደኣ ሓቢርና ትሰርሕ መንግስቲ ክንተክል ዘይክእልና ዲሞክራሲ የለ ገለ የለ። Everybody will be a loser። ኩላትና ኢና ሉዝ ንገብር። ሕጂ do we want to lose? ካልእ እቲ ኤቪደንት ነገር ኤርትራ ንድሕሪት ምልስ ኢልኩሞ ረኣይዋ። ህዝብናሲ ንክንደይ ዓመታት ኣብ ውግእን ኣብ ገለን ከይዱ ተዓስኪሩ ድዩ ኣብ ናቱ ቃልሲ ኣብ ሰውርኡ ድዩ ኢትዮጵያ ምስ ገለ so many things happen። Are we ready to leave this country በዚ ዘላቶ ኩነታት ደርቢናያ ክንከይድ ቅሩባት ዲና? ኣይኮናን። ሕጂ እንድሕር ክንቅይሮ እንደሎ ኮይንና እዚ ኩነታት እዚ we have to do things differently። ሕጂ እታ ነገር ኣብ ምንታይ እያ ትመፅእ? ዊን ዊን ሲትዌሽን ክንፈጥር ንኽእል ዶ ኣይንኽእልን እዩ? ሕጂ ሓደ ሸነኽ ሓይልካ ነቲ ካሊእ ሸነኽ ኣብ ዲስኣድቫንቴጅ ምእታው እንድሕር ኮይኑ እቲ ሕልና ብርእይቶይ it's a failure። ዚሮ ሳም እዩ። ናብ ዝወስደና ነገር የብሉን። ኣይኮነ? እቲ ጉዳይ ህዝብና ከመይ ብሓባር ዝዕወተሉ ኩነታት ንፈጥር እዩ። It's not complicated። ዳሕራይ በዚአን ዘለናየን ተጓጃጅልና ነብሲ ወከፍ ጉጅለ let them raise a question for themselves። What can they do ነዚ ኩነታት እዚ ንምቕያር? Nothing። ተግባር ክገብሮ ዝኽእሉ ነገር የለን። ሕጂ እዚ needs to think ሰባት ብሓባር ናብ ምስራሕ ገጾም ክኸዱ። ሕጂ ኣብቲ መንግስቲ ምቋም ኣይኮነን ኩሉ እቲ ንመንግስቲ ንምቁፅፃር ዝግበር ፈተነ ካበይ ይመፅእ ኣሎ ርዱእ እዩ። ኣይኮነን ሓያል መንግስቲ ክህልወና እንድሕር ኮይኑ ሕጂ እውን ኣብ ሽግር ክንኣትው ኢና ክኸውን ይኽእል። ሕጂ ስለዚ እዚ ፌደራል ጋቨርንመንት ዶ ዲሰንትራላይዝድ ጋቨርንመንት ዶ ገለ ዶ ገለ ዶ ተባሂሉ ድመፅእ ዕላምኡ እንታይ እዩ? Weak the central ነብስኻ ትከላኸል ማለት እዩ። ግን ድኹም መንግስቲ ክህልወና ኣይኮና ንብል ዘለና፣ ዝሰርሕ መንግስቲ ክህልወና ኢና ንብል። ሕጂ እቲ ዝድለ ዘሎ ዲሰንትራላይዜሽን ብዝኾነ ይኹን መልክዑ ይምፃእ ክሳብ ዝሰርሕ መንግስቲ ምህላው ዝዕንቅፅ ዘይኮነ I think ከም ሽግር ክንሪኦ ግድን ኣይኮነን። ኣነ ግን I think ዳንኤል ሳሙኤል ሃንቲንግተን ይመስለኒ ንኣሜሪካውያን እንታይ ኢልዎም መስለካ? ኣሜሪካውያን ኩሉ ግዜ መንግስቲ ናብ ምቁፅፃር እዮም ዝጎዩ ኢልዎም። ማለት ሴንትራል ጋቨርንመንት ክሕይል ኣይደልይዎን እዮም። ግን ንሳቶም መንግስቲ ኣለዎም ኢሉ፣ መንግስቲ ስለ ዘለዎም እዮም ቆፃፀርዎ ዝደልዩ ዘለዉ። እዚ ናይ ኣሜሪካ ዲቫይድድ ጋቨርንመንት ዶ ገለ ዶ ገለ ዶ ናብ ሕጂ ድትሰኣ ዘለዋ ሃገራት ኣፕላይ ክትገብሮም ፍታን ኢሉ መንግስቲ ምክልኦም እዩ ይብል። ኣነ ክትቆፃፀሮ መንግስቲ ቅድም ክህሉ ኣለዎ። ንዝህሉ ጥራሕ ኢኻ ክትቆፃፀሮ ትኽእል፣ እንተዘይሃልዩ ትቆፃፀሮ it doesn't make sense። እሞ እቲ ፈተነታትና ነቲ ሰንተር ምድካምን ኣብ ክሰርሓሉ ዘይኽእል ኩነታት ኣብ ምውዳቑን ንኸይበፅሕ ዘሰክፍ እዩ። ስለዚ እቲ ክንገብሮ ዘለና ከመይ ባላንስ ንሕልው እዩ። እቲ ዲሰንትራላይዝድ ጋቨርንመንት ክህልወካ ድሕር ዓቕሚ ኣልይካ ንኤፊሽንሲ ክሕግዝ ይኽእል ዶ ይኽእል ወ ኣይኮነን? ንገለገለ ዝህሉ ደይ ምትእምማን ኣበይት ክገብሮ ክእል ዶ ከዝሕሎ ክእል ዶ? እወ ይኽእል፣ ግን ናቱ ሓደጋታት ከዓ ኣብ ግምት ከነእትዎ ኣገዳሲ እዩ ባህላ እየ። ብዝተረፈ እቲ ኤትኒክ ፖለቲክስ ዋን ወይ ኦር ኣናዘር ኣት ዘ ኤንድ ነቲ ኔሽን ቢልዲንግ ጥዕና ዝህቦ ከም ዘይኮነ ኣይ ቲንክ ደጋጊመ ኣልዒለዮ ኣለኹ። ዊዛት ክውስኸሉ ዘለኒ ነገር ተዳሃልዩ ብወገነይ ዝኾነ ይኹን ኤንቲቲ ኣብ ኤርትራ ብዝህልዎ ኮንሰርን ብዝህልዎ ወፅዓ ነብሱ ክውድብ ብወከልቱ ገይሩ ኣብ ሕጋዊ ቦታ ናይ ኤርትራ ቀሪቡ ምእንቲ መሰሉ ክካታዕ ብኡ መሰረት ውሳኔ ክግበረሉ ሕጊ ናይ ሃገር ኮይኑ ክኸይድ ኣገዳሲ እዩ ባህላ እየ። ወይ ከዓ ብኡ ኢና ክንከይድ ዘለና። ኣነ ግን እቲ ከምዚ ዓይነት ኣሰራርሓ ሃገር ናብ ምፍንጣሕ ገፁ ዝመርሕ እንተኮይኑ ኣብ መወዳእቱ ኩላትና ኢና ሉዝ ክንገብር ባህላ እየ። ታንክ ዩ። ኦኬ፣ ታንክ ዩ። ግዜ እውን እንዳኣኸለ እንድኸይድ ዘሎ ክልተ ሰብ ኣለውና። ኣልኣሚን ናባኻ ድሓር ናብ መሬት እንድሕር ብሓንሳ ኣጠቓሊልኩመን ናይ ክልቲኡ ብሓንሳ ገይሩ ክምልሾ ቅድም ኣልኣሚን እሞ ሕቶኻ ግበር፣ ድሓር መሬት ኣብኣ ከለኻ ቀፅላ ኢኻ። ኦራይት፣ ታንክ ዩ ምራት። ብቐዳምነት ስኒትና ብጣዕሚ ኣኽብረኩም። ነዚ ክቡር ሓወይ ዳዊት ገረመስቀል ዓመይ ዝነበረ ኣብ ቃልሲ። ከመይ ኣለኻ ዳዊቶም? ፅቡቅ ፅቡቅ ኣልኣሚን፣ ከመይ ኣለኻ? ከመይ ኣለኻ? ፅቡቅ ፅቡቅ። ብጣዕሚ ብጣዕሚ እዚኣ ኣነ ሕጂ ንዮሃንስ እንታይ ድብሎ ቴፕ ገይሩ ከምቲ ኣሚኖ ቴፕ ገይሩ ዝህበና ሬኮርድ እንድሕር ኮይኑ ንኣሚኖ እንተ ኣቢልካ ዮሃንስ ብጣዕሚ መሃሪ ዝኾነ ስለ ዝኾነ ከተመሓላልፈልና እዚኣ ከም ሕቶ ኣቕርባ ንመብራት ከዓኒ ዝከኣል ተኮይኑ ማለት እዩ። ካብኡ ሓሊፉ ኩሉ እቲ ዝሃብካዮ ዳዊት ሓወይ ብጣዕሚ ከመይ ጌርና ለውጢ እንታይ ከም ምዃኑ ብግቡእ ኣቐሚጥካዮ ንኩሉ ክርዳእ ዝኽእል ነቲ ምሁርን ነቲ ሓረስታይን ስድራ ቤታዊ ዝኾነ ንኩሉ ክበፅሕ ዝኽእል ለውጢ ከመይ ገይሩ ከም ድመፅእ ፅቡቅ ጌርካ ብጣዕሚ ፅቡቅ ጌርካ ኣቐሚጥካዮ። ከመይ ጌርና ንበፅሖ እውን ኩሉ ተንቲንካዮ። ኣነ እቲኣ ዝዓጀበትኒ ሓንቲ ሰላ እንታይ እያ? ንኣብነት ደርባዊ ነይሩ እንተዝኸውን፣ ደርባዊ ነይሩ እንተዝኸውን መቐለለልና ነይሩ። ምክንያቱ እቲ ውፁዕ ብምሉእ ኣብ ሓደ ስለ ዝጥርነፍ ከምቲ መግዛእታዊ ከሎ ኩላህና ህዝቢ ኤርትራ ከም እምኒ ዓረ ኣንፃር ሃይለስላሴን መንግስቱን ብክልተ ሓያላን መንግስታት ዝገፉ ነበሩ ኣሜሪካን ራሽያን ዝሰዓርናዮ መግዛእታዊ ስለ ዝነበረ እዩ ኩሉ ህዝቢ ኤርትራ ኣብ ሓደ ተጠርኒፉ። ሕጂ ከዓኒ ከመይ ጌርና ንበፅሖ ነዚ ለውጢ ዝብል እውን ኣፀጋምነቱን ኩሉ ርኢ ገሊፅካልና ብጣዕሚ ፅቡቅ። ኣነ ብጣዕሚ ተሓጒሰልካ ዳዊት ሓወይ። ግን ሓንቲ ዘላትና ሕጂ ነዚ ለውጢ እዚ ክሕግዘና ሲ እታ ኢንፊውዥን ድብላ ወይ ከዓኒ እታ ነዚ ለውጢ እዚ ነቲ ደላይ ለውጢ ደላይ ፍትሒ ወይ ደንበ ተቃውሞ ብምሉኡ ክትሕግዝ ትኽእል እታ ምትእምማን ትብል እያ። እሳ ከዓኒ ኣብ ግዜ ቃልሲ ምትእማን ኣብ መንጎ ተጋዳላይ ነይሩ፣ ዋላ ኣብ ህዝባዊ ግንባር ዋላ ኣብ ሓፂኻልና ንተኣመን ነርና ንሃገር ንፀላኢ ነምሓራይ ሕስያ ከም ነይንግድፈሉ። ሕጂ ሽግር ተረኺቡ ዘሎ ግን ካብ እቶም ናይ ህግደፍ ኢሳያስ ክልተ ህዝቢ ዝብል ሃላይ እዩ ዝብል ወይ ከዓ ዝብል ዝሓስብ ተሎ ታሪክ ዘይፈልጥ እዩ ክብል ከሎን ገሊኦም ከዓኒ መቃልስትና ወያነ እዮም፣ ናይ ስትራቴጂ ቃልስና እንዳበሉ ድማ እቲ ደላይ ፍትሒ ጥራይ ተሪፉ። እቲ ካብቲ ተወፁ ትኽ ኢሎም ኣበይ ኸዱ? ናብቲ ሓደ ኸዱ ማለት እዩ። ስኪውድ ኾኑ። ሕጂ ንዓና ነቲ ለውጢ ንኸነምፅእ ኣብ ኣንፃር እዚ ስርዓት እዚ ብጣዕሚ ብጣዕሚ እዩ ናይ ሕጂ ፀንኪሩ ኮይኑ ዝስምዓኒ ካብቲ ናይ ግዜ መግዛእቲ። ሕጂ እታ ምትእምማን ሲ ካበይ እያ ትመፅእ ዘላ? መንቀሊኣ እታ ትፍልፍል ዘላ ነቲ ምትእምማን ተጥፍእ ዘላ ኣብ መንጎ ደላይ ለውጢ ኣበይ እያ ኢልካ ትኣምን? እታ ምትእምማን ሲ በየና ሕጂ ትፍልፍል ዘላ? ቀደም ገለ ገለ ብኢሳያስ ዝዝርጋሕ ነይሩ። ሕጂ እውን ትቕፅል ኣላ እታ ዘይምትእምማን። ኣብዚ እዋን እዚ ግን ሕጂ ኣነ ንኣብነት ኣብ ሳልስቲ እዚ ደደቢት ሜድያ ቅድሚ ሕጂ TMH ትዝርግሖ ዝነበረት ነይሩ። ኣብ ውሽጢ ናይ ልኡላውነት ኤርትራ ወይ ከዓ ኣብቲ ውሽጣዊ ጉዳያት ዘይምትእምማን ዝፈጥር ነበረ ነይሩ። ሕጂ ከዓ ኣብ ሳልስቲ ድማ ጃንዋሪ እያ ጀሚራ እዛ ደደቢት ተመሪቓ። ባሕሪ ባሕርና ወይ ከዓ ባሕሪ ይግብኣና እዩ ዝብል ሕፍር ከይበሉ ተንቲኖሞ። ሎሚ ንግሆ እውን ኩሉ ግዜ ላይቭ ኣለዎም። ንግሆ ንግሆ እንድሕር ከፊትካ ላይቭ ኣለዎም። ብጣዕሚ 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 ቶታሊ ሲ ንሳቶም ነቲ ህዝቢ ኤርትራ ህዝብና እዩ ከነድሕኖ ኢና፣ ካልኣይ ነገር እቲ ባሕሪ ባሕርና እዩ ይግብኣና እዩ እንዳበሉ ዝዝርግሕዎ ዘለዉ እሞ ሓደ እግሮም ኣብ ጉድጓድ ኣትዩ ከሎ እዚ ኩሉ ተኸቢቦም ህዝቦም ዘየድሓኑ ከምዚ ዓይነት ምውርዋር ከብል ከሎ እንታይ እዩ ፍታሕ? መፍትሒስ እንታይ ትብል? ነቲ ምትእምማንና ዘጥፍእ ነገራት ክመፅእ ከሎ። ካልኣይ እቶም ክልቲኦም እንዳፈለጡ ነዚ ነገር እዚ ከም ዘይሰምዑ ኣፅቂጦም ዝኸዱ እሞ ከምዚ እንዳፈለጠ ዝደቀሰስ ሓርማዝ ዘይነቕንቖ ነዚ ከም ዝኣመሰለ ግብረ መልሲ ዘይህቡ እቶም ናይ ስትራቴጂ መቃልስትና እዮም ዝብሎም ዘሎ ምስኣቶም ስለምንታይ እዮም መልሲ ዘይህብሉ ከማን ኣነ ገርመኒ እዩ። ከምኡውን እቶም ናይ ህግደፍ ንኢሳያስ ንኢትዮጵያ ክፅምብራ እየ እንዳበለ ከሎ ኣፅቅጥ ዘብሉ ከምኦም ክልቲኦም እዚኦም ክልተ ኣካል ነቲ ደንበ ተቃውሞ ወይ ከዓ ደላይ ለውጢ ብጣዕሚ ኣሸጊሮሞ። እዚኣ እንታይ እያ ፍታሓ? ነዛ ምትእማን እዚኣ ተጥፍ ዘላሲ ከመይ ጌርካ ትገልፃ? ሓንቲ። ካልኣይ ከዓኒ እቲ ሰራዊት እንታይ ዝበሃል ምስላ ኣሎ? ቀደም ወዲ ሃላይ ሰበይቲ እዩ ነይሩ። ሎሚ ግን ደቂ ሃላይ ስድራ ቤታት ክልተ ግዜ ይውቅዑ ወይ ይጠፍኡ። ሓደ ብኢሳያስ ተገፊፎም፣ ካልኣይ ከዓ ኣብ ዘይውግኦም ኣትዮም ከዓኒ ዓለል ኣገልቶም መንሽም ዝፈልጡ እዮም ተገፊፎም ኮንስትሪፕት ከም ምዃኖም። እንተ ደኣ ናይ ብሓቂ ሓለይቲ ኮይኖም TDF፣ ኦኬ፣ እቲ ውግእ ዝካየድ ዘሎ ኦፍኮርስ ኣብ መሬቶም እዮም ኣትዮሞም። ግን ቅድሚ ሕጂ ዝተኻየደ ናይ ባድመ እውን it's the same thing። ባድመ እውን ባድመና እዮም ሒዞምና ነይሮም። ሕጂ ከዓ ኢሳያስ ከዓ ቀትሎ። ስለዚ እቲ ኣብ ልዕሊ እዞም ሰራዊት እዚኣቶም ተገፊፎም ዝወርድ ዘሎ ግፍዒ፣ ኦኬ፣ እዞም ሰራዊት እዚኣቶም እንተ ደኣ እቲ ለውጢ በቲ ደላይ ለውጢ እሞ ምትእማን ሃልዩ፣ ንኢሳያስ ኩላና ኣንጻሩ ኢና፣ ግን ምስ ሰራዊትና ኣለና ዝብሉ ተቐልቂሎም ኣለዉ። ስለምንታይ እዚ ህልኽ ናይቲ ብካልእ ሸነኽ ዘሎ እዩ። ነዚታት ከመይ ትገልጾ? ገሊጽካ ኢኻ፣ ግንሲ ኣጽብብ ኣቢልካስ ቁሩብ እንታይ ክንገብር ከም ዘለና ዳይሬክት ሹቲንግ ዝበሃል ኣሎ። ስለዚ ሲ ነዚ ናይ በዓል ደደቢት ሜድያ፣ ትግራይ ሜድያ ሃውስ ዝመፅእ ዘሎ ነቲ ናይ ዘይምትእምማን ዝፈጥር ዘሎ ኣብቲ ናይ ለውጢ ንምምፃእ ወይ ክንበፅሖ ዘለና ኣገባባት ዝዕንቅፈና ዘሎስ ነዚ ከመይ ትገልፆ? ምስታ እቲ ሰራዊት ድማ ጉዱድ ዕስክርና እምበረይ ንኢሳያስ ፈትዩ ወይ ከዓ ብመትከል ኣሚንሉ ኣይኮነን እሞ ነዚ ኸ ክልተ ግዜ ክውቃዕ ዕሱብ ሰራዊት እዩ ክትብሎ ትኽእል ዶ? እዚኣ እያ እታ ሽሜ። Thank you ዳዊት። ብጣዕሚ ናይ ሎሚ Thank you ኣልኣሚን። I think ኣብ ክልተ ሸነኻት እየን እተን ዳዊት፣ ሕቶታት። ሓንቲ ዳዊት፣ ጽናሕ ጽናሕ፣ መሬት ከኣ እሞ እታ ሕቶኡ የብል፣ ምኽንያቱ ሰዓት ትኣክል ስለ ዘሎ ብሓባር ጌርካ ክትምልሸን ምእንቲ። መሬት፣ go ahead። ሕራይ መብራት ሓብተይ፣ ዳዊቶም፣ ዲስኣፖይንትድ ኣይገበርካንን፣ ክሰምዓካ ኢለ መፅየ፣ ናይ ብሓቂ ብጣዕሚ ፅቡቅ ክስታት ነይሩ። ምስጋና መጀመርታ። ዳዊት፣ ኣብዚ ተቃውሞ ኣነ ሰለስተ መሰረታውያን ነጥቢ ርእየ። ሓደ ኮሚትመንት የለን። ነቲ ኣሚነ ክቃለሰሉ ኢልካ ዝተሰማማዕካሉ ነጥቢ ንዕኡ ክሳብ እታ ትፈትዋ ህይወትካ ክትከፍል ድልውነት የለን። እቲ ካልኣይ ዲስፕሊን የለን። በቲ ዝወፀ ሕጊ ዝተሰማማዕካሉ ሕጊ ብኡ ዘይምቕያድን ንዕኡ ምፍራስን ኣሎ። ሳልሳይ ናይ መረረ ፖለቲካ ኢና ነካይድ። ስለዚ ንሕና ድልዋት ዲና ንለውጢ? ስለምንታይ ለውጢ ኣብ ውሽጢ ሓንጎልና እዩ ዝጅምር። እቲ ፓራዳይም ሺፍት ስኒ ንሕና ክንቅየር ኣለና። ምክንያቱ እዚ ንሪኦ ዘለና ዓለም ውፅኢት ናይ ኣተሓሳስባና እዩ። ስለዚ ንሕና ካይተቀየርና ከመይ ጌርና ክንቅይር ንኽእል? ድልዋት ዲና ንቃልሲ ናይ ብሓቂ? ምክንያቱ ኣነ ኣብዚ ኩሉ ፅሑፋት ዝሪኦ፣ እዚ ኩሉ ዘረባታት ዝሪኦ ኣሽካዕላል ዘረባ ጥራሕ እዩ። እወ ከፊእና ኣሎ፣ ሓሲምና ኣሎ፣ ተበቲንና፣ ኣብ ውግእ ኣቲና፣ ኣይጠዓመናን። እዚ ከንሱ ግን ድልዋት ዲና ንለውጢ? እዚኣ እታ ሕቶይ። ብሩኽ ለይቲ፣ ብሩኽ ምሸት። Thank you. Okay. Thank you. Thank you, መርዕድ። Thank you, ኣልኣሚን። ብዓብዩ ንደገፍኩም፣ ንምስታፍኩም። መልሸልና፣ ድልዋት ዲና? Thank you. ገዛኻ ክትከይድ ደሊኻ ኣለኻ መስለኒ ጎይትኦም። ላላ፣ ኣብ ክንዳይ ኮንካ መልሸለይ፣ ድልው ድየ ኣይኮንኩን። ደሓን፣ ደሓን፣ ጎይትኦማይ። ሕራይ፣ ሕራይ። ኣልኣሚን ዘለዓልካያ ሕቶ ጉዳይ ናይ ምትእምማን፣ ጉዳይ ናይ ሰራዊት ካልኣይ ግዜ ክህረም፣ ከምኡውን ሰራዊትና ዝብሉ፣ ሕጂ ኩሉ እዚ ምስቲ ፈርሻ ህልውና ናይ ተቃውሞ ወይ ከዓ ዝተጋማምዐ ህልውና ናይ ተቃውሞ ተኣሳሲሩ ዝኸይድ ጉዳይ እዩ ዝብል እምነት ኣለኒ። ግን ሓደ ነገር ክትግንዘባ ዝደልየካ ተመስለካ፣ ኣብቲ ኣገዳሲ ሸነኻት ናይ ተቃውሞ ክሳብ ሕጂ ብዙሕ ዝጎደለ ምትእምማን ኣለና ዝብል እምነት የብለይን ኣነ። ኣነ ብፍላይ ኣብ ጉዳይ ሃገርና ዝመፀ ከዓ፣ ኣብ ልዕላውነትና፣ ኣብ ነፃነትና፣ ኣብቲ ናይ ሓባር ቃልስና፣ እቲ እምነት ሓያል እዩ። ኣነ፣ እቲ ዘለና ፀገም እንታይ እዩ? እቲ ሜድያ እዩ። እቲ ዲጂታል ሜድያ ኣብዚ ግዜ እዚ ዝቋፃፀርዎ ዘለዉ እቶም ኤንተርቴይንመንት ዘገድሶም፣ እቶም ነዚ ትብሎ ዘለኻ ፍሪንጅ፣ ናይ ፍሪንጅ ግሩፕስ ፖለቲካ ክዝርግሑ ዝጓየዩ ስለ ዝኾኑ እንተዘይኮይኑ፣ ንኣብነት ብደረጃ ቁፅሪ ናይ ውድባት እንድሕር ርኢኻያ ሲ መብዛሕትአን እተን ዝፈልጠን ፖለቲካ ውድባት ገና ብሓደ ብሓደ ግንባር ኮይነን ይኸዳ ኣለዋ። ዝያዳ እውን ከስፍሐኦ ይቕፅላ ኣለዋ። ስለዚ ኣብዚ ጉዳይ እዚ ብዙሕ ክንጠራጠር የብልናን። ኣይኮነን ግን ካብዚ ዘለዎ ፈርሻኽ ዓይነት ኣሰራርዓን ኩሉ ግዜ እንዳተፈናጨለ ዝኸይድ ኩነታትን ክወፅእ ንደሊ ኢና። ካብኡ እንድሕር ወፂኡ ከዓ ኣብ ዝሓሸ ኩነታት ክንህሉ ንኽእል ኢና። ግን ምስኡ እቲ ሜድያ ናይ ብሓቂ ነቲ ቃልሲ ናይ ህዝብና ብዝውክል ኣገባብ ዝሰርሕ ሜድያ ክንፈጥር ኣለና ዶ? እወ። እሱ እንድሕር ክንገብር ክኢልና ነቲ ዘሎ ጫቕጫቕ ኩሉ መልሲ ክወሃቦ ክእል እዩ። መገዲ ኩሉ ነገራት እውን መገዲ ሒዙ ክኸይድ ይኽእል እዩ። ብዛዕባ ሰራዊት ክልተ ግዜ ምህራም ዝበልካዮ እቲ ዕላማ ንምትህርራም ኣይኮነን። እቲ ዕላማ ከመይ ኣብ ህዝብና ፖለቲካዊ ስራሓት ከነካይድ ንኽእል እዩ። ግን ኣብ ውሽጢ ህዝብና ኣቲና እንድሕር ፖለቲካዊ ስራሓትና ከነካይድ ዘይንኽእል ኮይንና ክህልው እዩ ምርፃም፣ ክህልው እዩ ምርፃም። ግን ስለ ዝተደልየ ወይ እሱ ስለ ዝኾነ እቲ ዕላማ ኣይኮነን። ብዝተኻእለ መጠን ግን ንምውጋዱ ክስራሓሉ ከም ዘለዎ I think ኣቐዲመ ጠቒሰ ነይረ። Hopefully ንሱ ክትርድኦ። እቲ ምስ ሰራዊትና ዝበሃል ነገር I think ኣግሂዶም ምስ መንግስቲ ኤርትራ ኢና ምባል ምሓሾም ነይሩ። እቲ ዝቐርብ ምኽንያታት ቅቡል ኣይኮነን። ሕጂ ንኣብነት ልዕላውነትና ይድፈር ስለ ዘሎ ዝበሃል ነገራት ኣሎ። Anticipatory እዩ። ኤርትራ ልዕላውነታ ክሳብ ሕጂ ኣይተደፍረን። ሕጂ ከይድፈር ተባሂሉ ዝኸይድ ውግእ እንድሕር ኮይኑ ቅቡል ኣይኮነን። ልዕላውነት ናይ ካልኦት ሃገራት ዝደፍር ዘሎ ይግደፍ እዩ በሃላይ ኣነ። ስለዚ ምስ ሰራዊትና ተባሂሉ ዝለዓል ነገር ዝያዳና ነቲ ሰራዊት ስለ ዝሓልይሉ ኣይኮነን። It's just a cover up። ኣግሂዶም ምስ ስርዓት ይግደፍ ኢና ምባል መቐለለሎም ነይሩ መስለኒ። ብዙሕ ንዕኡ ጃስቲፋይ ንምግባር ዝመፅእ ኣሎ። ንኣብነት ክሳብ ናይ ቻይና ሰውራ ኮሚኒስት ፓርቲ ናይ ቻይናን ኮሚንታንግን ብሓደ ኮይኖም ከም ዝተቃለሱ ኣንፃር ጃፓን ዝበሃል ነገር ኣይኮነን። The situation could not be far from truth ኣብዚ ጉዳይ እዚ። ቻይና ብጃፓን እያ ተወሪራ። ኤርትራ ብወያኔ ድያ ብትግራይ ኣይተወረረትን። ከምኡ ዝበሃል ነገር የለን። ዳሕራይ ናብ ምውራር ዘምርሕ ኩነታት ዝፈጥር ዘሎ ከዓ ስርዓት ይግደፍ እዩ። We have to put that into consideration። ስለዚ እቲ ኣዛሚድካ ናይ ታሪክ ጃስቲፊኬሽን ክትረክብ ምፍታን ቁኑዕ ኣይኮነን። ምናልባት እውን ዝጥርጥር ኣነ ናይ ነጋዶ ፖለቲካ ከይከውን እዩ። ኣነ ኣብ መወዳእታ ዝረኣናዮ ነገር ቁሩብ ናይ ተጋሩ ካብ ገለገለ ሒዞም ዝነበሩ ቦታታት ምስሓብ ነይሩ። እዚ ምዕብልናታት እዚ ዝመፀ ከዓ ምስኡ ዝተኣሳሰረ እዩ። ስለዚ ምናልባት ወያነ is losing, so let's change camp ክኸውን ይኽእል እዩ። ብዝተረፈ ካብኡ ንላዕሊ ብዙሕ ትርጉማት ክህቦ ኣይደልን። ደሓር ክንርስዖ ዶ ይብልና፣ ኣብ ፖለቲካ ብዙሕ ነገራት እዩ ዝመፅእ ኣይኮነን። ገሊኡ ብዙሕ ከሰክፈና ዘለዎ ኣይኮነን። ስለምንታይ? ምስ ግዜ ክጠፍእ ዘለዎ ስለ ዝኾነ። ከምዚ ሞዳ ወይ ፋሽን ዝበሃል ነገር ምሽ ኣሎ። They can come with so many things, but is it something ኣብ ህዝቢ ብዙሕ ሰረት ዘለዎ ድዩ? ተቐባልነት ዘለዎ ድዩ? ካብ ረብሓ ናይ ገለ ክፍልታት ናይ ህዝብና ዝነቅል ዘሎ ድዩ? ኣይኮነ? እዚታት ምናልባት ከሰክፈና ክእል፣ ግን እዚ ኣብ ወፃኢ ኮይኖም ዋላ ሓንቲ ሳፖርት ዘይብሎም፣ ንረብሓ ህዝብና ዝምልከት ዋላ ሓንቲ ነገራት ዘየቕርቡ እንድሕር ኮይኖም፣ I think ናይ ግዜ ጉዳይ ጥራሕ እዩ። በነንትዮም በሃላይ እየ ኣነ። እሞ ብዛዕባ እቲ ኩሉ ዝበሃል ነገር ብዙሕ ተተይዘጨናቕና ደሓን እዩ። Otherwise essentially እቲ ተቃውሞ ኣብ ውሽጡ ከም እምነት እንድሕር ኮይኑ ኣብ ጉዳይ ሃገሩን ኣብ ጉዳይ ልዕላውነቱን ብዙሕ ዝፈላልዮ ነገራት የለን። መብዛሕትአን ውድባት ብሓደ እየን ዝጓዓዛ ዘለዋ። ስለዚ እቲ ናይ ሜድያ ጉዳይ ዲል ክንገብር ኣለና ዶ ምስኡ? እወ። ግድን ሳይለንስ ክንገብሮም ኣይኮነን፣ ግን እቲ መልሲ ክወሃቦ ዘድሊ ነገራት ምሃቡ። ግን ኣብ ገለገለ ጉዳያት እቲ መልሲ ምሃብ ከዓ ዘይድለየሉ ኩነታት ኣሎ። ሕጂ ንኣብነት ጉዳይ ልዕላውነት ናይ ኤርትራ ምስ ኢትዮጵያውያን ኣብ ብዙሕ ክትዓት ክንኣትወሉ ዘለና ጉዳይ ኣይኮነን በሃላይ ኣነ። It's over፣ ተወዲኡ እዩ። እሳቶም እንታይ እዮም ዝደልዩ? እዛ ኣጀንዳ እዚኣ ኩሉ ግዜ ህይወት ሃልይዋ ክትከይድ እዮም ዝደልይዋ። ንሕና ነዛ ኣጀንዳ እዚኣ ክንቀትላ ኢና ክንፅዕር ዘለና። ኣነ ሕጂ እወ ኣብ ዝግባእ ቦታ ብግቡእ ኣገባብ ክምለሰሉ ዘለዎ ነገራት የለን ማለት ኣይኮነን፣ ግን ንሕና ኮንትሪቢተርስ ናይቲ ንሳቶም ከም ኣጀንዳ ክቕፅል ዝደልይዎ ነገር ኮይንና ክንከይድ የብልና። እዚኣ ክንፈልጣ ኣለና። ኣዘርዋይስ ቀደም ኣብ ውሽጢ ኢትዮጵያ ዋላ ሰላም ከላ እውን መብዛሕትኡ ግዜ ገለገለ ተጋሩ ዝያዳ ኢትዮጵያውያን ኮይኖም ክቐርቡ ዘልዕልዎ ኢሹ እንድሕር ነይሩ ጉዳይ ኤርትራ እዩ። ፌመስ ኤግዛምፕል ገብሩ ኣስራት እዩ። ኣበይ ኣሎ ሕጂ? I don't know, but he is a guy that used to talk about this. ዋላ መፅሓፍ ዝፀሓፈ ከማን። ግን ብዙሕ ከጨንቐና ዘለዎ ኣይኮነን። ልዕላውነትና is intact በሃላይ እየ ኣነ። ዋላ ምስቲ ኢሳያስ ዘርእዮ ዘሎ መዓት ፖለቲካዊ ሸርመጥመጥ ናትና ኮንፊደንስ ሉዝ ክንገብር የብልና። ቦቶም ላይን ሓድነትና እዩ ኩሉ ግዜ። ክሳብ ንሕና ሓድነትና ሓሊና ዝኸድና ኤርትራ will be there, ኤርትራ will survive, ኤርትራ will move forward። እዚኣ ኣይትረስዕ መላኒ። መርዕድ ሓወይ፣ thank you for your support. ምስ ዝበልካዮ ብዙሕ ክፈላለ ይክእልን እየ። ንምንታይ? ኣነ ዝኣምነሉ ነገር ኣብ ዝኾነ ይኹን ጉዳይ attitude is very important። ማለት እቲ ኒሕ ዝበሃል ነገር ኣነ ሕጂ ክትብገስ ከለኻ እዚኣ ጉዳይ እዚኣ ሓንቲ ነገር ክትገብር እዛ ጉዳይ እዚኣ ከዕውታ ኢልካ ክትብገስ ብዲተርሚኔሽንን ወጅሃላይ ሒዝካያ ክትብገስን ብዙሕ ፍልልይ እዩ ዘሎ። ዋላ ኣብ ቢዝነስ ወርልድ ሕጂ እቶም ማናጀርስ ገለመለ እንታይ እዮም ዝብሉ? መብዛሕትኡ ካብቲ ስራሕ it's developing the attitude ናይ ዊን ክገብር እየ፣ ኣኮምፕሊሽ ክገብር እየ ዝብል ኣቲቲዩድ ከተሕድር እዩ። ሕጂ እቲ ኮሚትመንት የለን ዝበልካዮ I agree with you, we have to build it. Otherwise እንድሕር ክዕወት ምዃኑ ኣሚኑ ዘይዋሳእ ኮይኑ is not gonna go anywhere. ከምዚ ዓይነት ስንኩፍ ኣረኣእያታት ከም ዘሎ ኣብቲ ተሳታፍነት ኢኻ ትርእዮ። ኣብቲ ኣብ ሓደ ነገር ኢንጌጅ ጸኒሕካ ኮረፍ ኢልካ ምኻድ ትርእዮ። ኣይኮነ? ኩሉ ከምቲ ናቶም እንተዘይኮይኑሎም they don't want ኣትኪሎም ክኸዱ ኣይደልዩን። ኣነ ስለዚ I agree with that. እቲ ዲሲፕሊን ዝበልካዮ ምስ ኦርጋናይዜሽን ዝኸይድ ነገር እዩ ብዓቢኡ። ኣይኮነን? ሕጂ the type of organization that you have has a lot to do ምስቲ ዲሲፕሊን ተጥርዮ። እንታይ ክብል እየ ደልየ? ንኣብነት ኣብ ሓደ ፖለቲካዊ ፓርቲ፣ እቲ ፓርቲ ክህነፅ ከሎ ናቱ ፕሮግራም ይእውጅ። ኣባላቱ ኩሎም ንፕሮግራሙ ምእዙዛት ይኾኑ። ኢንፋክት ሎያሊቲ ናይ ሰባት ሺፍት እዩ ዝገብር ኣብ ፓርቲ እንድሕር ኣብ ፓርቲ ክስርዑ ከለዉ። ሎያሊቲ ናቶም is more for the program of the party rather than እቲ ካልእ ብቦታ ድዩ ብሃይማኖት ድዩ ብቀቢላ ድዩ ብገለመለ ዝመፅእ። ምስኡ ተተሓሒዙ ዝኸይድ ናይ ቃልሲ ተመክሮ ከማን ኣሎ። ኣነ ኦፍኮርስ እቲ ኦርጋናይዜሽን ኣባላት ክሰርዕ ከሎ እቲ ሕግታቱ ገለመሊኡ ስለ ዘላልዮም ስለ ዝምህሮም they can be more loyal to the program. ኣነ ኣብ ከምዚ ሕጂ ዘለናዮ ኩነታት ግን ኣነ እቲ ዲሲፕሊን ዝበሃል ነገር ድኹም ይኸውን፣ ሎያሊቲ የለን። ኣነ ሰባት ብዘይጠቅም ነገር፣ ንኣብነት እዚኣ ናይ ትግራይ ጉዳይ ትመፅእ ኣይኮነ፣ ኣብ ሓደ ውድብ ትኣቱ ሰባት ገሊኦም ናይ ትግራይ ክሰምዑ ይደልዩን እዮም። እንድሕር ኣብቲ ዌብሳይት ድዩ ገለ ድዩ ናይቲ ውድብ ከም ገለ ኢላ ዘሪቑ ኣትያ፣ ኻላስ ህውከት ትፍጠር። ኣነ የለኹን ምሳኹም ገዲፍካ ኸይድ። ምስ ኮሚትመንት እተኣሳሰረት እያ፣ ግን ምስ ማቹሪቲ እተኣሳሰረት እያ። ኣነ ንምንታይ ኣብ ፖለቲካዊ ፓርቲ እንድሕር ኣቲኻ ፍልልይ ክፍጠር ድዩ? እወ፣ you accept it፣ ግን you create a way how to handle it. ኣነ ሕጂ ኣነ my way or highway ኢለ ክኸይድ ኣይኮንኩን። ግን እንድሕር ፍልልይ ተፈጢሩ you sit down, you talk, you give and take። ኣነ at the extreme እንድሕር ፍታሕ ዘይተረኺቡ what do you do? You postpone it፣ ግዜ ትህቦ። ኣነ እዚ ማቹሪቲ እዚ የለን። ምንታይ መብዛሕትኦም ኣብ ቃልሲ ዝተመኮሩ ይኮኑን፣ ግን that's how things should go። እቲ ብላክሜይሊንግ ካበይ ዝመፀ እዩ? ካብ ዓድና ሒዝናዮ ዝመፃእና እዩ። ካብ ግዜ ተጋድሎ ዝመፀ እዩ። ካራክተር ኣሳሲኔሽን ወንታይ ወንታይ all that። ኣነ እዚ ኣብ ህዝባዊ ግንባር ጥራሕ ነይሩ ማለት ኣይኮነን። ዋላ ኣብ ተጋድሎ ሓርነት ኤርትራ እውን ዝነበረ ጉዳይ እዩ። ኣነ ገለገለ ሸነኻቱ it's destructive። ንምንታይ? መራሕቲ ስለ ዝኸልኣልና መብዛሕትኡ ግዜ። ኣነ ዋላ ናይ ብሓቂ ክመርሑ ዝኽእሉ ሰባት ፅቡቕ ፕሮግረስ እንዳገበሩ ንእሽተይ ጌጋ እንድሕር ተፈጢራ you demolish them፣ destroy ትገብሮም። ኣነ እዚ ጉዳይ እዚ ቻለንጅ ክንገብሮ ኣለና ዶ? እወ። ኣነ ብኸምኡ እንዳኸድና ነንሕድሕድና እንዳ ዴስትሮይ እንዳተገባበርና ሃገር ክንሰርሕ ኣይንኽእልን ኢና። ንምንታይ? መራሕቲ ክንፈጥር ስለ ዘይንኽእል። ከምቲ ግቡእ መራሕትና ክንከላኸለሎም፣ ክንዕቅቦም ከም ዘለና ክንቋፃፀሮም እውን ኣለና። ግን ናይ ብሓቂ ክመርሕ ዝኽእል ሰብ ሓንቲ ንእሽተይ ጌጋ ስለ ዝገበረ ዴስትሮይ ክገብሮ ኣለኒ ማለት ኣይኮነን። ክእረም፣ ትቋፃፀሮ፣ መገዲ ተትሕዞ። ኣነ unless it to the extreme ኣብ ከምዚ ዓይነት ካራክተር ኣሳሲኔሽን ገለመለን ምእታው ዝድሊ ኣይኮነን። ሕጂ እታ ብላክሜይል ዝበልካያ እውን ሕማምና እያ። እሞ ኢን ቶታሊቲ ኣሽካዕላል ኮይኑ ይረኣየኒ ኢልካዮ እቲ ኣካይዳና። ወል እቲ ሲሪየስሊ ኤንጌጅድ ዝኾነ፣ I'm sure you are፣ ብዝኾነ ይኹን መገዲ ተስፋ ክትቆርፅ ኣይኮንካን። እዚ ጉዳይ እዚ ብትምህርትን ብውደባን ክንፈትሖ ዘለና ጉዳይ እዩ። ብዓብዩ ኸዓ እታ ኣንከር ናይቲ ቃልሲ፣ እታ ኣንከር፣ እታ ቀንዲ ነገር ቃልሲ ናይ ህዝብና ምዃና ክንርስዓ የብልናን። ኦልዌይስ ፀጋም ክንከይድ ንኽእል ኢና፣ የማን ክንከይድ ንኽእል ኢና፣ ግን ቃልሲ ናይ ህዝብና ምዃኑ እቲ ቀንዲ ኣብዚ ዘዛርበና ላዕልን ታሕትን ዘብለና ዘሎ ዘይምዝንጋዕ። It's not me, it's not you, it's not anybody's። ከም ኢንዲቪዥዋልስ we are not even that important፣ ግን ሓደ ነገር ዘራኽበና ዓቢ ነገር ስለ ዘሎ that's what brings us together። ኣብኡ ኣንከር ጌርና ነቲ ዘጋጥመና ቻለንጅስ እንዳበዳህናዮ ክንከይድ ከም ዘለና እውን ስሕቶ ይብልን እየ። Thank you። ዋው። ኦኬ፣ ኦኬ። ወዲና ዶ መብራት? እወ፣ thank you። ኢዶም ኢደይ ኣልዒለ ብዙሕ ገይረ። ሓንሳብ፣ ሓንሳብ እሞ፣ ሓሰን ድዩ? ሓንሳብ። ኣርባዕተ ኣሕሊፍኪ፣ ኣነ ኮፍ ኢለ። ኖ፣ ኖ፣ ሓንሳብ እሞ ሓሰን ኣሕሊፈ ኣይኮንኩን፣ ኣብዚ ከኣ ኢዶም ሓፍ ከብሉ ዘይከኣል እየ ኣሕሊፈሎም። ሕጂ ሰዓት 10 ክንውድእ እንዲና ኢልና፣ 18 ደቂቕ ኦረዲ ሓሊፉ ኣሎ። ሕጂ እንታይ ክንገብር ንኽእል ኢና? ኣብ ፌስቡክ እውን ስትሪም ይኸውን ስለ ዘሎ፣ ኣብኡ ጠጠው ነብሎ ኢና። ደሓር ጸኒሕኩም ዕላል ክቕጽል ይኽእል እዩ። ኖ፣ በስ ኣነ ሕቶ ኣለኒ፣ ሼኾ፣ ሕቶ። እወ፣ እሞ እንታይ? ብዙሕ ኣይኮነን፣ 2 ደቂቃ እዩ። ይሕተት ግደፍ የረ። ያ? ይሕተት። ደሓን ኢኹም ዳዊቶም? ኦኬ፣ ላስት እንተኾይና ደሓን። ደሓር ብድሕሪኡ ንቕጽል። ድሕሪኡ ካብ ፌስቡክ ጠጠው ምስ ኣበልናዮ፣ ክዕልል ዝደለየ ይጸንሕ። ያ፣ ያ። ጎን ሓሰን፣ ጎን። اوكي، اوكي، شكرا اخ داوود، شكرا. طبعا يعني معلومات كثيرة، بس انا اعتقد بالنسبة لعملية مقارنة اقليم تجراي مع قطر، يعني ما توفقت فيه، وحسيت كأنه إنه كنت تقارن ما بين تفاح وبرتقال، comparing oranges and apples. I don't know what was the basis. فدي ما عرفتها. حاليا في اثنين سيناريو. سيناريو واحد، السؤال هنا ركز معي، اثنين سيناريو. السيناريو الواحد، اقليم تجراي يتسالح مع الحكومة الفدرالية. موقف المتحالفين مع تجراي حيكون ايه؟ ده السيناريو الواحد. السيناريو الثاني، وهو مستبعد كثير، إنه علاقات الحكومة الفيدرالية مع إقليم تجراي يعني حتستمر في النزاع وفي القتال. في الحالة دي نحن كإريتريين ما تعتقد إنه قاعدين نفتح بوابة جهنم على الشعب الإريتري بمعاداة 110 مليون إثيوبي؟ Is it clear? ደሓን ክነግረና እንድዩ ግርማይ። ግርማይ ኣሎ ድዩ? ግርማይ እንተዘየለኻ ጎይትኦም ተርጉመልና። ገሊኡ ሒዘ ኣለኹ። ሓሰን ባዕሉ ትርጉማ ክወዲ። ባዕሉ ይተርጉማ። ያ خلينا ፈትን ኣነ መጀመርያ እቲ ኮምፓሪሰን ናይ ቀጠር ወናይ ትግራይ ዕዉት ኣይነበረን። ምክንያቱ ከምዚ ኮምፓሪሰን ብትዊን ከምዚ ናይ ኦረንጅን ኣፕልን ኮይኑ ነይሩ። እቲ ቤዘስ ከዓ እንታይ ምዃኑ ኣይፍለጥን። እቲ ሕቶ ክልተ ሲናርዮ ኣሎ። ሓደ ሲናርዮ እቲ ክፍለ ሃገር ይበሃል ወላ እንታይ ናይ ትግራይ ምስቲ ፌደራል ጋቨርንመንት ዕርቂ ይግበር ሓደ ሲናርዮ እዩ። ኣብዚ ዕርቂ ዝግበር ንሕና እቲኦም ምስ ትግራይ ተፀጊዖም ኣንፃርቲ ፌደራል ጋቨርንመንት ጠጠው ዝበሉ እንታይ እዩ እቲ መውቀፎም እንታይ እዩ? እንታይ መውቀፍ ይበሃል? እንታይ ይኸውን መርገፆም? መርገፆም። እቲ ካልኣይ ንሱ ከዓ እቲ ብዙሕ ክኸውን ዘይኽእል እቲ ፅልኢ፣ እቲ ውግእ፣ እቲ ቃልሲ፣ እቲ ምቅታል መንጎ ፌደራል ጋቨርንመንት እቲ ትግራይ ፕሮቪንስ እንድሕር ቀፂሉ ንሕና ከም ኤርትራውያን ወይ ከዚኦም ምስቶም ተጋሩ ጠጠው ዝብሉ ዘለዉ እዚ ማዕፆ ናይ ጀሃነም ንህዝቢ ኤርትራ ከም ዝኸፍቱ ዘለዉ ኣይስምዖምን እዩ። ምክንያቱ ኣጌንስት 110 ሚልዮን ኢትዮጵያዊ ጠጠው ኢልካ ምስ ከም ዘለኻ ዋላ ሓደ ደም ናይ ሓደ ኣምሓራይ ኦሮሞ ገለመለ ተፈሰሰ ኣብቲ ኣካውንት ናትካ ስለ ዝኣቱ ንሕና ሓይሊ ኣለና ን110 ሚልዮን ንዖም ኮንፍሮንት ክንገብር ነዚ ንእሽተይ ኣብ ኤርትራ ዘሎ ዘይከኣልና። ወሽኩራን። Okay. All right. Well, you are bringing a little challenging question, ግን let me try. እታ ቀዳመይቲ ናይ ገጠርን ትግራይን ጉዳይ ሲ ከመይ ጌርካ ኣዛሚድካዮ? ኦረንጅ ኤንድ ኣፕልስ ተወዳድር ዘለኻ ኮይኑ ትሰሚዐኒ ኢልካ። ምናልባት ብገለ ሸነኻቱ ግን ኣብቲ ንዓይ ዘገደሰኒ ሸነኹ እንታይ እዩ? ብርእይቶይ እቶም ብጉዳይ ትግራይ ናይ ዘይምድጋፍ ወይ ከዓ ዝምድና ዘይምፍጣር ርእይቶ ዘቕርቡ ዘለዉ፣ I think ዘስግኦም ውሱን ሸነኻት ኣሎ በሃላይ እየ። ምናልባት እቲ ንስኻ ትሪኦ ዘለኻ ብዓቢኡ ምስ ኢትዮጵያ ኣብ ዝህልው ዝምድና ዘይኮነሲ፣ ከምዚ ገለ ሸነኻት ናይ ኤርትራ ምስቲ ናይ ትግራይ ሸነኽ ዝፈጥሮ ዝምድና ጽባሕ ንግሆ ኣብ ኤርትራ ክህልዎ ዝኽእል ናይ ባላንስ ኦፍ ፎርስ ሕቶ ስለ ዘልዕሉ እዮም በሃላይ ኣነ። ሕጂ ኦፍኮርስ ትግራይ ኣብ ጥቓና ዘለዉ ምሳና ስለ ዘለዉ እሞ እቲ ኤክስቴንሽን ናይቲ ኤትኒክ ግሩፕስ ከማን ኣብ ኤርትራ ስለ ዝኣቱ፣ እቲ ኤፌክት ናቱ ዳይረክት ኮይኑ ክስምዓካ ይኽእል ይኸውን ኣይኮነን? ወይ ክስምዓና ይኽእል ይኸውን ንዓኻ ጥራሕ ዘይኮነ ኣይኮነ? ግን እቲ ኢንተርቨንሽን እንድሕር ኮይኑ፣ it could come from anywhere. Just ገጠር ምልዓለይ ጀስት ከም ኤግዛምፕል እዩ። ግን እቲ ኢንተርቨንሽን እንድሕር ክመፅእ ኮይኑ፣ እንድሕር ተመቓቒልና፣ መእተዊ ተረኺቦም ዝመፅእ ምዃኑ ጠቒሰ ነይረ። ሕጂ ገጠር ኣብ ጎረቤትና ክትከውን ግድን ኣይኮነን ኢንተርቪን ክትገብር ኣብ ኤርትራ። ንሪኦ ኣለና ኣብ ሊብያ ዶ ኣብ የመን ዝኸይድ ዘሎ ነገር እዩ። ሕጂ እቲ ኢንተርቨንሽን እንድሕር ኮይኑ ደስግእ ዘሎ፣ ወል እንድሕር ሓደ ሸነኽ ናትና ምስ ገጠር ክዛመድ ኮይኑ፣ እቲ ሓደ ሸነኽ ከዓ ምስ ትግራይ እንድሕር ኮይኑ፣ ኣምናት በበይኖም ክዛመዱ ደጋፊ እዩ ኮንኩን ኣነ። ኣብቲ ቀዲመ ዝጠቐስክዎ እቲ ውድባት ብዝተኻእለ መጠን ናይ ሓባር መደብ ክህልዎ፣ ምስ ገጠር ድዩ ምስ ትግራይ ድዩ ብሓባር ኮይኑ ክዛመድ ኣገዳሲ እዩ በሃላይ እየ። ስለዚ እቲ ብዓይኒ ኢንተርቨንሽን እየ ዝጥምቶ ዘለኹ ኣነ። ስለዚ ትግራይ ኣብ ጥቓና ምህላዎም ዝያዳ ድኸብደና፣ ገጠር ርሑቕ ምህላዋ ዘይስምዓና ነገር ኮይኑ ክኸይድ የብሉን። ዳሕራይ እቲ ክንዝንግዖ ዘይብልና እቲ ኣፊሊየሽንስ ኣሎ፣ ናይ ሃይማኖት፣ ናይ ዘርኢ፣ ናይ መበቆል፣ ናይ ኦል ዲስ ተኾነ። ሕጂ እቶም ብትግራይን ገለ ሸነኻት ናይ ህዝቢ ኤርትራን ምስ ትግራይ ናይ ምዝማድ ኣድቮኬት ምግባርን ክስከፉ ከለዉ ኣይርዳእንን ማለት ኣይኮነን፣ ኣይርዳእኒ እዩ። ግን on the same token ከዓ እቲ ምስ ገጠር ዝግበር ዝምድና እውን ምስ ቱርኪ ዝግበር ዝምድና እውን ክርዳእና ኣለዎ። እንድሕር ንሕድሕድና እንዳተኸባበርና፣ ንዝምድናታትና ዝያዳ ዋጋ እንዳሃብና ክንከይድ ተኮይንና፣ ኣብዚ ጉዳይ እዚ ጥንቁቕ ኣካይዳ ክህልወና ኣገዳሲ እዩ። ብዓብዩ ግን እቲ ዕላማ ከመይ ኣቮይድ ንገብር ሚስኣንደርስታንዲንግ ኣብ ነንሕድሕድና፣ ከመይ ጽባሕ ንጎ ኣብ መንጎና ብዝፍጠር ፍልልይ ንኻልኦት ኢንተርቪን ክገብሩ ኣይንዕድምን እዩ። ብዛዕባ ክፍለ ሃገር ከነድሕን ወይ ከዓ ክንድግፍ ክንብል፣ እቲ ዕርቂ ተተገብረ ጽባሕ ንጎ ምስ 110 ሚልዮን ህዝቢ ኢትዮጵያ ኣብ ሽግር ክንኣቱ ዶ ኣይንኽእልን? ኢትዮጵያ ኩሉ ግዜ ሽግር ክትከውን እያ ንዓና፣ whichever way we go። ኣኸነ እቲ ሕቶ ቀዳማይ ዲፈንስ ናትና እንታይ ንገብር እዩ። ኣነ እንድሕር ብምርፃም ብምውጋእ ክንቅፅል መሪፅና፣ I think ዲስኣድቫንቴጅ ክህልወና እዩ ኩሉ ግዜ። ብፍላይ ዶባት ናይ ኤርትራ ካብ ቀይሕ ባሕሪ ምስ ሱዳን ዘዳውበና ክሳብ ቀይሕ ባሕሪ ምስ ሱዳን ዘዳውበና all the way round ኸድካ ወታደራዊ ሓይሊ ንኤርትራ ክንከላኸለላ ኢና ዝብል እንድሕር ሃልዩ ዕቡድ እዩ። እወ ናይ ምክልኻል ዓቕምና ከነደልድል ኣለና ዶ? ያ፣ ግን ብኡ ዝውዳእ ኣይኮነን። ቀዳማይ ዲፈንስ ናትና ሰላም ምፍጣር እዩ። ዋላ እቲ ኢትዮጵያውያን ዘልዕልዎ ዘለዉ ገለገለ ሕቶታት፣ እቲ ተጋሩ ዘልዕልዎ ዘለዉ ሕቶታት፣ ነፃነት ናይ ኤርትራ ምስ መፀ ዶብ ናይ ኤርትራ ተነፂሩ ነይሩ ተዝኸውን፣ ብጉዳይ ናይ ባሕሪ ዶባት ምጥቃም ዝለዓል ሕቶ እውን ሰላማዊ ኣገባብ ተፈቲሑ ነይሩ ተዝኸውን፣ ኣብዚ ኩሉ ሽግር ኣይመኣተናን በሃላይ እየ። ኣብዚ ኩሉ ሽግር ዘእትወና ዘሎ ኢሳያስ ካብ ዓቕሙ ንላዕሊ ይመጣጠር ምህላው እዩ። ንኤርትራ ኣብ ዘይምልከታ ውግእ ይኣልካ ስለ ዘሎ እዩ። ሕጂ ንሕና ምስ ተጋሩ ኮይንና ኣንጻር ካልኦት ክፍልታት ናይ ኢትዮጵያ ንዋጋእ ኢና ይበልናን። We didn't say that. I think ከምኡ ዝበለ የለን። ግን ተጋሩ ኣብ ሽግር ኣለዉ። Do we sympathize with them? Yeah. ብዝከኣለና ካብ ሽግር እዚ ክወፁ ንገብሮ ንኽእል ሓገዛት ተልዩ ንሕግዞም ኣለና ዶ? Why not? ይኹን ግን ካብዚ ሓሊፍና ትግራይ ኣብ ኢትዮጵያ ንዝፈጥሮ ቅቡል ዘይኮነ ናይ ውግእን ናይ ህውከትን ጉዳይ ተሓባበርቱ ኢና ማለት ኣይኮነን። ስለዚ በዚ ትርድኦ እንድሕር ኣብ ኢትዮጵያ ሰላም ተፈጢሩ ከዓ ንሕና ምስ ኩሉ ሰላም ክንፈጥር ንጸልእ ማለት ኣይኮነ። ዋላ ሕጂ እውን ብርእይቶይ ድሕር ኣብ ልዕላውነትናን ግዝኣታዊ ሓድነትናን ዝኣምን ሸነኻት ሃልዩ ኢትዮጵያ ንዛመደው እንታይ ዘጸግም ኣልየና? ስለዚ እታ ክትፍጠር ትድለ ዘላ ዝምድና ብብዙሕ ዘሽርፍዋ ኣለዉ እንዲዮም። ኣነ ሕጂ ናታ ዓቐን ወይ ናታ ሓጅም ኣይነቐይሮ፣ ኣይነጋንኖ። ኣነ እታ እንደልያ ዘለና ከመይ ኣብ ቃልስና ሓገዝ ንረክብ እየ ካበይ ካብ ኩሉ። ኣነ ግን ኣብቲ ዝፍጠር ዘሎ ዝምድናታት ተመሊሱ ባክፋየር ይገብር ኣሎ ናብ ውሽጥና፣ ንሓድነትና ይርብሾ ኣሎ። ስለዚ to avoid that ከም ፍታሕ ሳጀስት ዝገብሮ ኣነ let's talk about it፣ መደብ ነውፅእ፣ ብመደብ ከዓ ንንቀሳቐስ። ኣይኮነን? ብፍላይ ውድባት ኤርትራ ሲ ሕጂ ዘይኮነ ዋላ ንመጻኢ እውን ዝኾነ ይኹን ፖለቲካዊ ፓርቲ ምስ ግዳም ዝግበር ዝምድና ነፃ ኮይኑ ክዛመድ ኣለዎ ዝብል እምነት የብለይን ኣነ። We have to restrict it። ምስ ደገ ዝግበር ዝምድና ብደረጃ መንግስቲ ይኸውን። ፓርትታት ኣብ ውሽጢ ሃገረን ጥራሕ ይንቀሳቐሳ፣ ኣብ ህዝበን ይንቀሳቐሳ። That's it። እዚ እንድሕር ኮይኑ I think we'll be safe። ንሓድነትና ዝፈታትን ነገራት ከማን ኣቮይድ ክንገብር ንኽእል ኢና። This might be ታሽሙ ከምዚ ይከኣል ድዩ ኣይከኣልን ድዩ ዝብል ሕቶ ኣነ እውን የልዕል እየ ምስ ነብሰይ። ኣነ ግን ካብኡ ወፃኢ ካልእ ፍታሕ የብሉን። ኣነ እንድሕር ምትእምማን ክሳብ ንፈጥር፣ ክሳብ ምትእምማንና ክሳብ ዝድልድል ነብሲ ወከፍ ስጉምቲ ብሓባር ንሰጉማ። ኣነ እዚኣ ከዓ ኩሉ ግዜ ናብ መገዲ ሰላም ክትመርሓልና እያ። ድሓር ምስ ኢትዮጵያ I still believe ዋላ ምስ ካልኦት ጎረባብትና ኣቐዲመ ጠቐሰ ንሕና ካብ ሕጂ ናይ ሰላም ሃዋርያት ክንከውን ኣለና፣ ናይ ሰላም ልኡኻት ክንከውን ኣለና። ኣነ ትግራይ ወያኔ ወንታይ ወንታይ በዚኣ እንድሕር ከይድና እንታይ ኢና ንብል ዘለና? We will continue the war against ወያኔ። ካልእ ትርጉም የብላን። ኣነ ናይዚኣ ቤስት ኣውትካም ከ እንታይ እያ? ዋላ ውግእ ተዚኣተና እታ ኣይ ሰላም ኣይ ውግእ ኩነታት ክትቅፅል እያ። እዚኣ ከዓ ኣብ ትራፕ እትያትና እያ። We don't want this። ኣነ ሕጂ ንናትና ናይ ሰላም መፀዋዕታታት ይቕበሉ ዶ? I think እዚ ዳሕራይ ክለዓል ዘለዎ ሕቶ እዩ። ንሕና እቲ ዝግበር ጌርና ንሳቶም እንድሕር ናትና ናይ ሰላም ወስታታት ነፂጎሞ ኣብ ካልእ ነገራትና ኢና ንምለስ፣ ንሃገርና ንምክልኻል። ብርእይቶይ ሃገርና ክንሃንፅ ኣለና፣ ቁጠባና ከነማዕብል ኣለና፣ ህዝብና ክንምህር ኣለና፣ ወታደራዊ ሓይልና ከነደልድል ኣለና። We fight on all sides፣ ግን ቀዳማይ ዕላማና ሰላምና ምፍጣር ይኸውን። ሰላም ምስ ትግራይ ምስ ወያኔ ሕጂ እያ ትጅምር፣ ካልእ ታእሽም የለን። We know there are so many things። ኣነ ብፆተይ ኣጥፍኤ ኣብ ውግእ ሕድሕድ ባዕለይ ድምሃርኮም ካድራት ንደንከል ዝተላእኹ ክፅብፅበልካ ክእል እየ፣ ካብ 10 ንላዕሊ። They were killed ብወያኔን ብህዝባዊ ግንባር ሓርነት ኤርትራን። ኣነ ግን ኣብኡ ክንነብር ዲና? No፣ ንጠቕምና ኣይኮነ፣ ዋላ ንጠቕሞም ከማን ኣይኮነ። ግዜኡ ወሲኑ ግዜ መሪፅና ኮፍ ኢልና ንዘራረበሉ ሶልቭ ንገብሮ ነገራት ክህልው ይኽእል። ካብ ኣዲስ ኣበባ ንኣብነት ኣሽሓት ህዝብና ጉሒፎም ሰጒጎሞም መዋእሎም ዝሰርሕሉ ንብረትን ሃብትን ዘሚቶሞም። Are we happy about that? How could be? ኣነ ግን ኣብ ፅልእን ኣብ ምውጣጥን ምንባር ንጠቕምና ኣይኮነን። We have to move forward። ብዝተኻእለ መጠን ናይ ሰላም ዝምድና ክፍጠር ኣብ ከባቢናን ምስ ጎረባብትናን ክንሰርሕ ክንክእል ኣለና። ኣብዚ ከዓ we need to create ከምዚ ናይ ብሓቂ ኔጎሽየት ክገብሩ ዝኽእሉ ናይ ብሓቂ ክኢላታት፣ ናይ ብሓቂ ኣግሪመንት ሃመር ክገብሩ ዝኽእሉ ዲፕሎማት ክትፈጥር ክትክእል ኣለዋ ኤርትራ። ኣነ ማለት ከምዚ ሕጂ እዚኦም ሪክሉስ እዮም እቶም ሕጂ ዘለዉ መራሕቲ። ኢሳያስ ካብ ገዝኡ ወፂኡ ይፈልጥን። ተወፀ ኣዲስ ኣበባ እዩ ዝኸይድ። That's not how to lead a country። ክትወፅእ ኣለካ፣ ክትራኸብ ኣለካ ምስ መራሕቲ ኣብ ከባቢኻ ዘለዉ። You talk with them። እንታይ ትደሊ ክፈልጡ፣ ንሳቶም ከማን እንታይ ይደሊ ክትፈልጥ። It's based on that you find solution። My way or highway እንዳበልካ እንዳተራፀምካ ኮፍ ኢልካ ኣብ ዓዲ ሃሎ ግን ሃገር ክትምራሕ ኣይትኽእልን እያ፣ ሰላም ከማን ክፍጠር ኣይኽእልን እያ። And ኢሳያስ is by nature, he's not ናይ ሰላም ሰብ ኣይኮነን። ሕጂ ኣነ ኤርትራ ኣብ ኢሳያስ ዝኸፈቶ መገዲ ናይ ውግእን ናይ ህውከትን ክትነብር ኣይደልይን እየ። ናብ ሰላም ክትከይድ ደሊ። ብርእይቶይ ሰላም ከዓ ሕጂ እያ ትጅምር፣ ፅባሕ ኣይኮነትን። ድሕር ናብ ሰላም ከድና ከዓ I'm sure ተመሳሳሊ ሪስፖንስ ካብ ካልኦት እውን ክህልው እዩ። እንተዘይኮነ ከዓ ሻርፐን ካልእ መሳርሒታትና። ኣነ ህዝብና እንድሕር ምሂርና፣ ሓድነትና እንድሕር ሃሊና፣ ወተሃደራዊ ዓቕምና፣ ቁጠባዊ ዓቕምና እንድሕር ኣማዕቢልና፣ that by itself is a deterrent። ሕጂ ድድንዱና ዘለዉ ስለምንታይ እዩ? ደኺምና ስለ ዘለና። ብጠቕሙ እንደይጠቕሙን ብዛዕባ ጉዳይ ኤርትራ ኣልዒሎም ይዛረቡ ኣለዉ። ኣይገርመንን እያ። ንምንታይ ኤርትራ ኣብ ምንታይ ኩነታት ከም ዘላ ይርእይዋ ስለ ዘለዉ እዮም ዝዛረቡ ዘለዉ። ግን ከምቲ ዓንቶ ዝጠቐስክዎ ገሊኡ ምስ ታሪክ ምስ ግዜ ምኻድ እንዳበነነ ዝኸይድ ነገር እዩ። ኣዘርዋይዝ ኢትዮጵያ ጥራሕ ንኤርትራ ጥራሕ እኮ ኣይኮነትን ቁሊሕ ትብል። ኣብ ታሪክ እንድሕር ከድኩም ናይ ጅቡቲ ነፃነት ደድሊ ተዋጊኦም ነፃ ክትከውን ደልይዋ ኣይነበሩን ጅቡቲ። This is a country that boasts ብዛዕባ ፓን ኣፍሪካኒዝም ዶ ገለ መለ። ናይ ኬንያ ሶማሊላንድ ደስፐሬትሊ ተዋጊኦም ናብ ሶማል ከይምለስ። ስለምንታይ? ንሕርሲ ኮይኑ ኤርትራ ከዓ ፅባሕ ክትፍለያ፣ ዋላ ኡጋዴን ከማን ናብ ሶማል ክትምለስ እያ። So ኢትዮጵያውያን they are notorious ኣብዚ ክገርመና ዘለዎ ነገር ኣይኮነን። ግን ነብስና ክንሕሉ ብኡ መሰረት ከዓ ሃገርና እንዳሓለና ሃገርና እንዳሃነፅና ንቕድሚት ንስጉም። እቲ ቀዳማይ ዕላማና ግን ሕጂ ኢሳያስ ምልጋስ እዩ። ኩሉ እቲ ሕጂ ዝኸይድ ዘሎ ሽግራት ከዓ መብዛሕትኡ ኢሳያስ ደምፅኦ እዩ። I don't think ካብ ዓንተብኡ ዶብ ተሓንፂፁ ሰላም ተፈጢሩ ነይሩ ተዝኸውን ኣብዚ ኩሉ ሃተምተም ኣይምኣተናን። ስለዚ I hope ተረዲእኻኒ ትኸውን። Okay, thank you so Thank much. you, thank Thank you. ሓሰን okay። ሓደ ሰብ ኣሎ Thank you, thank you. ኣቢሉ ዘሎ ኣፈወርቂ። ኣፈወርቂ ንግሰ፣ ኣፈወርቂ ለገሰ፣ I know him፣ ፈሊጠ ኣላ። If you are okay ክንህቦ Yeah, go ahead. ንወዳእያ፣ ናይ መወዳእታ ናይ ዘብል ኢድ የለን። Yeah, that's over. ካብ ኒው ካብ ቺካጎ እዩ፣ ካብ ቺካጎ እዩ መፂኡ። ስለዚ እዚ ኩሉ መገዲ ተጓዒዙ ንላንደን ሲ Okay. Go ahead, Thank you, thank you, thank you, Mabrat and David. Very insightful, David. ሰፊሕ ኣርእስቲ ኢኻ ሒዝካ መፂኻ። ነዚ ካብ ዝተኻለካ መጠን ክትፀምቆ ክኢልካ ኣለኻ። Really appreciate። ሕጂ ፍኹስ ዝበለ ሕቶ እየ ክሓትት ማለት እዩ። ፍኹስ ዝበለ ወይ ኣብቲ ለውጢ ኣብ ምምፃእ ዘለና ፀገማት፣ ብድሆታትን ዕድላትን ክጠቅስ ክኢልካ፣ ምስቲ ኩነታትና ዝዛመድ እውን ብዙሕ ጠቒስካ። ኣብቲ ናይ ሰራሕተኛታት ድዩ ናይ ሓረስቶት ድዩ ዘሎ ሃጓፋት፣ ብኡ መጠን ከዓኒ እቲ ዘለና ሓደ ትካል ስርዓት ናይቲ ሰራዊት ወይ ፀጥታ ምዃኑ እውን ኣብሪህካ ኣለኻ። ሕጂ እቲ ስርዓት ወዲቑስ ኣብ መሰጋገሪ ግዜ ክንበፅሕ ተረኻኢልና እንሻኣላህ ማለት እዩ። እቲ መጀመርታ of course stability እንዲ ከድልየና፣ ምናልባት እቲ ትካል ናይ ሊብያ፣ ናይ በዓል ኢራቅ፣ ናይ ሶማል እውን ጠቂስካዮ ኣለካ። ስለዚ ምናልባት ነቲ ዘለና ሓደ ትካል ናይ ሰራዊት እንተረኣ ነቲ ስታቢሊቲ ነቲ ግዜኡ ክሕግዘና ተኽኢሉ ክንጥቀመሉ ወይ ክንጥቀመሉ ተንኽእል እውን ኣሚትካ ኣለኻ። ብጣዕሚ ፅቡቅ። ሕጂ ኣብቲ መሰጋገሪ ግዜ ሲ ምናልባት መፅናዕቲ ዘድልዮ እኳ እንተኾነ እተን ፖለቲካዊ ውድባትን ካልእን ፀጉዑ ሒዙ ኣብ መሰጋገሪ ግዜ ቴክኖክራት 6 ወርሒ ድዩ ንዓመት ድዩ ክመርሕዎ ምሓሸ ዶ ትብል? ምናልባት መፅናዕቲ ዘድልዮ መልሲ እኳ እንተኾነ from your top of your head ቴክኖክራትስ ክመርሕዎ ዶ ምሓሸ? ከመይ ይመስለካ? Thank you ዕድል ዝሃብካኒ ከዓ። ቴክኖክራትስ ፕሮፌሽናልስ እዮም ኣፈወርቂ። መብዛሕትኦም እቲ ቢሮክራቲክ ስራሓት ከካይድዎ ይኽእሉ እዮም። ምናልባት እውን they can perform efficiently። ንምንታይ? ኩሎም ኣብ ነናቶም ሞያ ክኣትዉ ስለ ዝኾኑ። ኣብ ኤርትራ ግን ብዙሕ ዝተሓላለኸ፣ ኣብ ክንዲ ክሳብ ክንደይ ንእሽተይ ክነሳ እታ ሃገርና ሲ ብዙሕ ኮምፕሊኬትድ ዝኾነ ነገራት ኣለዎ። ሕጂ እቶም ቤስት ክመርሑ ዝኽእሉ ኣብቲ ኩነታት እቲ ብርእይቶይ እቶም ነቲ ኣቃውማ ናይቲ ሕብረተሰብ፣ ዝምድናታት ናይቲ ዝተፈላለየ ሸነኻት ናይቲ ሶሳይቲ ብግቡእ ዝርድኡ፣ in other words እቶም ሪያል ፖለቲሻንስ ኣብ ኤርትራ እንድሕር ኣልዮም ኮይኖም እሶም እዮም እቶም ማነጅ ክገብርዎ ዝኽእሉ። ኤግዛምፕል ክበካ፣ ኣብ ግዜ ኢትዮጵያ ዘጋጠመ እዩ። ሕጂ ሓደ ሰብ ሲ ኣብ ትሬኒንግ ነይሩ፣ ኣብ ትሬኒንግ ነይሩ። ሕጂ ትሬኒንግ ዝኸውን ነበረ ከዓኒ እዚ ዲስትሪክት ኣቶርኒ ክኸውን እዩ። ሕጂ እቲ በስመራ ዝነበረ ትሬን ዝገብሮ ዝነበረ ሰብ ኣብ ሓደ ኮንፍሊክት ዘለዎ ቦታ ናይ ኤርትራ ሰዲድዎ። ሕጂ ኣፅኒዕካ እቲ ኩነታት ከመይ ሃንድል ክንገብሮ ከም ዘለና ፀብፃብ ኣምፃለይ ኢልዎ። It's part of the training። ኣነ ሕጂ እቲ ከዓ ከይዱ መንእሰይ እዩ፣ ተማሂሩ እዩ፣ ኣፅኒዑ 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 ፀብፃብ ሒዝሉ መፅዩ። ሕጂ እቲ ፀብፃቡ እቲ ሓቂ እዚ እዩ፣ እቶም ጌጋ ዝገበሩ እዚኦም እዮም፣ እቶም ክእረሙ ዘለዎም እዚኦም እዮም፣ እቶም ክቕፅዑ ዘለዎም እዚኦም እዮም። ሕጂ ስሒቕዎ እቲ ሰብኣይ፣ እቲ ትሬን ዝገብሮ ዘሎ፣ ኣንታ ወደይ ኢልዎ፣ እቲ ሓቂ ደኣ ቀደም 10 ሜትሮ ትሕቲ መሬት እኮ ተቐቢራ እያ ኢልዎ። ኣብዚ ዘለና ሓቂ ዶ ናይ ሓቂ ክንብል ኣይኮንናን፣ ኣብዚ ዘለና ከነመሓድር ኢና ኢልዎ፣ ሰላም ክንፈጥር ኢና ዘለና ኢልዎ። ኣነ ሕጂ I hope this gives you some ታሽም። ሕጂ ከም ቴክኖክራት፣ ከም ፕሮፌሽናል I want it to go certain ways። በቲ ዝተምሃርክዎ፣ በቲ ሳይንቲፊክ ዶ ዋላ ካልእ ነገራት ብኡ ክኸይድ እደሊ ኣነ። ሕጂ in the long run that's where we want to go። ግን can this bring us together? Can this solve our problems and create unification ኣብ መንጎ ህዝብና እንድሕር ኢልካ ቁሩብ የሰክፈኒ። ኣነ ድሓር put into consideration መብዛሕትኡ እቲ ሕጂ ዝዓቢ ዘሎ ጀነሬሽን እቲ ኢንትሪካሲስ ናይ ኤርትራ ፖለቲክስ ብዙሕ ኣይፈልጦን እዩ። ዋላ ንሕና ከማን ሓደ ካብቲ ፌል ዝገበርናሉ ምክንያት እንታይ እዩ? We fail to understand this። ኣይኮነን? እቶም ብላዕሊ ማኒፑሌት ዝገብርዎ ነበሩ፣ they know these things, they know how to play። ኣይኮነን? ኢሳያስ ውሰዶ ንኣብነት፣ ሕጂ ግደፍ ዶ ናይ ውሽጢ ኤርትራ ሲ ናይ ከባቢና ዘሎ ጎንፅታት ትፈልጥ። You see how he is playing ኣብ ሱዳን። ኣይኮነን? He knows the conflicts, he knows ንመን ትረክብ፣ ንመን ምስ መን ተዛምድ፣ ምስ መን ኮይንካ ንመን ትሃርም፣ all this። ኣይኮነን? ሕጂ I'm not saying people that use the situation ብከምዚ ኣሉታዊ ኣገባብ፣ ግን እቶም ናይ ብሓቂ ኣብቲ ህዉኽ ኩነታት፣ ኣብቲ መዓት ሕቶታት ዝለዓለሉ ግዜ ናይ ብሓቂ ከሰጋግሩና ዝኽእሉ እቶም ፖለቲካ ናይ ኤርትራ ብግቡእ ክርድእዎ ዝኽእሉ፣ ንዝተፈላለየ ክፍልታት ናይ ህዝብና ብግቡእ ዝርድእዎ፣ ብኡ መሰረት ከዓ ንኩሉ እንዳተዓረቑ ክኸዱ ዝኽእሉ እዮም። ኣይኮነን ግን እዚኣቶም ካብቲ ትብሎ ዘለኻ ቴክኖክራት ዋላ ምሁራት ተነፂሎም ክኸዱ ኣለዎም ማለት ኣይኮነን። ኩሉ ግዜ እቲ ሳፖርት ናቶም እዩ። ንሳቶም እዮም እቲ ክስራሕ ዘለዎ ብተግባር ዝሰርሖ። ግን ኣብ ውሳኔ ናይ ምውሳድ ጉዳይ ከም ዝብለካ I have concern at least. I'm not against ምሁራትን ቴክኖክራትስን፣ ግን እቲ ዝህልዎም ዓቕምታት ኣብዚ ጉዳይ እዚ ሊሚትድ ድዩ በሃላይ እየ። Okay. Thank you, David. Thank you, thank you so much, ዳዊት። ናይ ብሓቂ ሰፊሕ። Okay, give me few seconds. ሕራይ። ናይ ብሓቂ ሰፊሕ ዝኾነ ኣርእስቲ እዩ፣ እዋናዊ ዝኾነ ኣርእስቲ ልዒሉ። Really ብዙሕ ተማሂርና ክንከውን ካብዚ ተስፋ ገብር። እቲ ተሳትፎ እውን ብጣዕሚ ብጣዕሚ ፅቡቅ ነይሩ። ኣብዚ ገዛ ዘምሰኹም፣ ፅሚድኩም ዝሰማዕኹም፣ ነቲ ስኒት ትገብሮ ዘላ እውን ሳፖርቲቭ ዝኾነ ዘረባታት ዘስማዕኹምና እውን thank you። ከምዝን ወዲ ከምዝን ጌርና ኢና ሂን ሂን ተባሂልና ኣብ ቁም ነገር ክንበፅሕ እምበር፣ ከምዚ ዳዊት ክብሎ ዝነበረ እንዳተፈራራሕካ፣ እንዳተጠራጠርካ፣ ደይምትእምማን እንዳሕደርካ ኣብ ደብፅሓና የብሉን እሞ is good ምርኻብና፣ ምምፃእኩም፣ ፅኒትኩም ምስማዕኩም። The last word ንዳዊት ክህቦ እየ፣ ክዓፅወልና ማለት እዩ። Thank you, thank you ዝሓብተይ፣ ፅቡቅ ኣምሲና። የቐንየልና ኸ፣ የቐንየልና። እንታይ ክንምልኣሉ ኢልና ኢና ኣስቂጥና ኣምሲና። Thank you, thank you. ዋ፣ ምምላእሲ ኩሉ ሳዕ ፅቡቅ እዩ። ምምልላእ እንተዘይሃልዩ እሞ ናይ ሓደ ተኣሽሙ ጥራይ እንዲኸውን፣ ግን ብዙሓት ተሳቲፎም ርእይቶታት ሎሚ። That's good. ካብ ሰዓትና እውን እዚኣ መብራት፣ እዚኣ ፕሮግራም ኤቭሪ ፍራይደይ ኢና ወላ እንኮላይ ሳተርደይ እያ? ፍራይደይ ትመፅእ መሲልኒ ነይሩ። ፍራይደይ ኣብ ካሊእ ኣላ፣ ካሊእ ፕሮግራም፣ ንሕና እውን ንሳተፍ ኢና ምስኦም። ኦኬ፣ እዋ። ናይ ሓባራዊ ዘተ ትብል። ናህና ግን ቀዳም ቀዳም እዩ። ሓደ ሓደ ግዜ ቀዳም ምናልባት ኩሉ ሰዓት ኣይንመልኦን እምበር ቀዳም ቀዳም ኢና ንሕና ንገብር ማለት እዩ። ኣልኣሚን ዓጣ ኣሎ መስለኒ። እስከ ገለ ቴክስት ገይረልካ ኣለኹ፣ ንስኻ ትኾንካ ንገረኒ። ቴክስት ገይረልካ ኣለኹ ብበለይ። ኣሎ ዲል ኣሚን ኣይከደን? ኣልኣሚን መልእኽቲ ኣለካ? ኣሎ። ኣልኣሚን እቲ ዝፈልጦም ኣተዓቢተይ እንተኮይኑ ብጣዕሚ ተሓጒሰ ከምሲ። እሞ ገጽካ ርእየና እንደበሎ ወይ ደኣ። ኣልኣሚን ዓጣ ዝበሃል ኣሎ እስቲ። እወ። እወ፣ ንዕወ ደልየ ቴክስት ገይረሉስ ኣይመለሰለይን ፕራይቨት። ወፂኡ ኣሎ። ኣብ ሜዳ ከማን ኣሎ፣ ኣሎ፣ ኣይወፀን። ኣብ ሜዳ ከማን ነይሩ እንትፈለጥካ ማለት እዩ ዮሃንስ ሓወይ። ኣብ 69 ነይሩ ዶ? Oh no, I don't think so. I don't know about that. ካብቶም ሰብዓታት ዝመስለኒ። ንዳዊት ምሳይ ነይሩ ዶ? ዳዊት ይመለሰሉ። ዳዊት ፈልጦ። መን እዩ? ካድር ብቦጦለን ወይ ካድር ናይ ኣልኣሚን ዓጣ። መን እዩ ኣልኣሚን ዓጣ? ኣበይ ኹም ትፋለጡ? ኦፊሻሊ ዓፂኺ ዲኺ መብራት? ኣልኣሚን ካብቶም ካድራት ናይ ፖለቲካ ፅሕፈት እዩ። ኣብ ክፍሊ ተዓሊም ኮሚሽነር ከለኹ ካብቶም ምሳይ ዝነበሩ ካድራት እዩ። ኣብ ብርጌዳት ነይሩ ዶ 69 ገለ? ዳሕራይ እወ ኣብ ክፍሊ ተዓሊም ቁሩብ ሁከት ተፈጢሩ ነይሩ ምሽ? እወ፣ እሞ እዛ ኣነ ካብ ክፍሊ ተዓሊም ናብ ፖለቲካ ፅሕፈት ተመሊሰ። ሪከርዲንግ ኣጥፍእዋ። ሓንሳብ እሞ እቶም ኣብኡ ዝነበሩ ካድራት ክንዓፅዎ እሞ ድሓር ከነዕልል እቲ ናይ እቶም ኣብኡ ዝነበሩ ካድራት ዳሕራይ ዳዊቶም፣ ላስት ወርድ እሞ ናትካ ትኹን፣ ድሓር እቲ ፌስቡክ ምስ ዓፀናዮ ሰብ ክዕልል። Well, thank you guys ክሳብ ሕጂ ዝቐፀልኩም ኣብዚ ክትዓትና። Hopefully ካብ ሕቶታትኩም ከም ዝተምሃርኩ፣ ካብቲ ዘቕርበልኩም ዝነበርኩ ናተይ ርእይቶታት ከዓ ገለ ነገር ወሲድኩም ክትኮኑ። ኣብ ስኒትና ክንቅጽሎ እንዲና እዚ ነገር እዚ። ከይሰልከኹም ተሳትፎኹም ኣይተቋርጹ። We'll continue it. ኩሉ ግዜ ብተስፋ፣ ተስፋ፣ ተስፋ እዩ እቲ ቀንዲ ነገር ኣብ ህይወት። ተስፋ ክንቀትላ የብልናን። ኩሉ ነገር ብተስፋ እዩ። I think ሃገርና እውን ተስፋ ከይቆረፅና እንድሕር ተቓሊስና ዘይትዕወተሉ ምኽንያት የለን። ኣነ እታ ሃገር ገና ተተንፍስ ኣላ። Full sense ኣይኮነ። ንኣብነት ኣብ ስፖርት ብሽክለታ ተዓዊቶም ክበሃል ከሎ it's national symbol እዩ ኣይኮነ። That should inspire us. ገና ነተንፍስ ከም ዘለና ከም ሃገር ዝሕብር እዩ። እታ ሃገር ኣብ ደገ ብዙሓት ጸሓፍቲ፣ ገጠምቲ፣ ደረፍቲ ተፍሪ ኣላ። This is part of a nationhood. ኣነ ከነተባብዖ ከነዕብዮ ዘለና ጉዳይ እዩ። ኣነ እወ ንግዚኡ ካብ ሃገርና ርሒቕና ኣለና፣ but still we are continuing. ብዙሓት ዝተሰዱ ኣለዉ ኣብ ብዙሕ ሃገራት that are doing very well. ኣነ ገሊኦም professionally ኣብ higher positions ዝበፅሑ ኣለዉ። ሕጂ ሓንቲ ጓል ንኣብነት ጓል ኣሰፋው ኩቺ ናይ ሓማሴን ነበረት፣ ትፈልጥዎ እንድሕር ኮይንኩም፣ ኣብ ዋይት ሃውስ ኣላ። ኣነ ብዙሓት ከምዚታት ኣብ መዓት ናይ ሕክምና ድዩ ናይ ገለ ድዩ ኢንስቲቱሽንስ ዝሰርሑ ዘለዉ ብዙሓት ዜጋታት ኣለውና። Not ኣብቲ ተራ ሰራሕተኛ ዘይኮኑስ higher level። ኣብ ቁጠባ እንድሕር ከይድኩም ሕጂ ኣብ ዩጋንዳ፣ ኣብ ኣንጎላ፣ ኣብ ብዙሕ ሃገራት፣ ሳውት ሱዳን፣ they are doing miracles። ሕጂ ፅባሕ ንግሆ ኢሳያስ ከይዱ እንድሕር ናይ ብሓቂ ዝሰርሕ መንግስቲ ክንፈጥር ክኢልና እሞ እዚ ኩሉ ኣብ ደገ ፋሕ ኢሉ ዘሎ ዓቕምታት they don't have to come back ንብረት ህይወቶም ጠቕሊሎም ገለ መለ፣ but they can make sure that they give service to this nation። ኣነ ብርእይቶይ ቀልጢፍና ኣብ ሓፂር ግዜ ክንስጉም ንኽእል ኢና። ዋላ ኢትዮጵያውያን ከማን ዝኣምንሉ ነገር እዩ። ኣነ እቲ resourcefulness፣ እቲ entrepreneurial ባህርያት ናይ ህዝብና ተዓሚፁ ተጓዕፂፁ ከም ዘሎ clear እዩ። So ተስፋ ዘቑርፅ የብልናን። We have all the possibilities ናይ ምዕባይን ናይ survive ምግባር ዘይኮነስ ናይ ምዕባይ ዕድላት ከማን ኣለና። ግን እታ ዓንተ ወይ ዘርኡ ይመስለ መርዕድ ዘርኡ ክስታይ ዘለዓላ ናይ attitude ጉዳይ is very important። ኣነ ኣብዚኣ ኩላትና ክንሰርሓሉ ዘለና ኢና። እቲ ቃልሲ ክዕወት ምዃኑ እምነትና ከነላሕልሕ የብልናን። If we do that, I'm 100% sure ቃልሲ ብቀረባ ግዜ ክዕወት ምዃኑ። Thank you. Thank you. Thank you ዳዊት። Thank you ኩልኩም። ሕጂ እታ ናይ ፌስቡክ ከነጥፍኣ ኢና። እቲ ዕላል ተሓታተትዎ ተለኩም ናይ ውልቀኹም ናይ መቃልስትኹም ዶ ናይ ደቂ መተዓብይትኹም ዶ? ጆን ኣጥፋያ። ኣራይ፣ ኦኬ። እሞ ኩልኹም thank you። ኣብ ውሽጢ ገዛን ፌስቡክን ዘለኹም ቀዳም ቀዳም እዚ መደብና ክፍኖ ከሎ እውን እናተኸታተልኩም ሼር ምግባር፣ ዋላ እውን እዚ ናይ ሎማዓንቲ ዝወዓለ ናብ ኩሉ ክበፅሕ ሓግዙና። ከምኡ ድማ ኩሉ ግዜ ዓርቢ ዓርቢ ናይ ዘተ ማሕበራዊ ንቕሓት ናይ ሕዋር መደባት ልክዕ ከምዚ ናህና ሰዓታት ጀሚሩ ስለ ዝኸይድ እሱ እውን ተኸታተልዎ። ኣብዚ ናይ ሎሚ ምሸት እውን ዳርጋ ኩላህና እንዳተሓጋገዝና ኢና ዘለና። ስለዚ ኩሉ ግዜ ብኸምኡ ስለ ንቕፅል ምስታፍኩም ኣይፈለየና፣ የቐንየልና። ኩሉ ዝገበርኩሞ ኮንትሪቢሽን ናይ ሕቶ ናይ ሓሳባት thank you። ዳዊቶም እውን ከምኡ ኩልኹም መብራቲና። ልዕሊ ኩሉ ከዓ ምስዚ ኩሉ ዘለዉ ፀገማት ካይተሓለለ ነቲ እዚ ብፍላይ ደንበ ቃልሲ ኣብ ክልተ ከፊልዎ ዘሎ ብኮሚኒኬሽን ክራኸብ ዘይክእል ከም ዝራኸብ ንምግባር ከይተሓለለ ዝሕግዝ ዘሎ ኣብ ምትርጓም ናይ ቋንቋታት ማለት እዩ። ብፃይናን ሓውናን ግርማይ ዘሚካኤል ኣዝየ ከመስግኖ ደስ ይብለኒ። ዕድመን ጥዕናን ይሃብካ። ምእንቲ እዚ መደባት እዚ ከምኡ ኢሉ ክቕፅል፣ ካልኦት እውን ዓቕሚ ዘለኩም ተመሳሳሊ ኣበርክቶ ክትገብሩ ከዓኒ እናተላበኹ፣ እቲ ናይ ፌስቡክ ሕጂ ከነቋርፆ ኢና። እቶም ኣብ ውሽጢ ገዛ ክትቅፅሉ ትደልዩ ከዓኒ you are free to continue ማለት እዩ። ስለዚ ፅንሑ እሞ እቲ ናይ ፌስቡክ ጠጠው ከብሎ። ንሓምዮ ከይሰምዑና። ኦኬ፣ ሕጂ ሬኮርዲንግ እውን ከነቋርፆ እሞ፣ so you will continue ከም ድላይኩም ነፃ ኮንኩም ማለት እዩ።